ውድድር ተዋሶ ማዕድ ውድድር ተዋሶ ማዕድ ውድድር ተዋሶ ማዕድ ውድድር ተዋሶ ማዕድ ሰላም ሰላም ሀመይ አኻትኩም ሀመቀን አኻትኩም ደኸበርኩም ይደኸበርኽኒ ተመልከቲ ውድድር ተዋሶ ማዕዲ እዚው ውድድር ተዋሶ ማዕዲ እዩ ኣብዚ ምሳና ኣብዳራሽ ምሳና ብኣካል ዝተረኸብኩምን ከምኡውን ኣብ ውሽጢ ዓድን ወፃኢን ኮይንኩም ነዚ ምድላው ብመሽኮት ቴሌቭዥን ድምፂ ወያነ ትግራይን ብማዕዲ ሚድያ ዩቱብ ቻናልን ነዚ ምድላው ምክታል ትርከቡ እንኳዕ ንሓምሻይ ዙር ብሰላም ኣብፅሐኩም ኣብፅሐና እንኳዕ እውን ዳሕና መፃኹም ውድድር ተዋስኦ ማዕዲ ናብ መፈፀምታ ናብ መዘዘምታ ገፁ እናኸደ እዩ እናበለ ድማ ሓምሻይ ዙር በፂሕና ኣለና ካብ ሓምሻይ ናብ ሻድሻይ ዙር ዝሓልፉ ድማ ብዝሓለፈ ካብ ረብዓይ ናብ ሓምሻይ ዙር ዝሓልፉ 10 ሕርያት ሓሪና ነርና ከዚ እውን ካብ ሓምሻይ ናብ ሻድሻይ ዙር ዝሓልፉ 5 ሕርያት ክንሓርኢ ኢና ቶፕ 5 እቶም 5 ሕርያት ድማ ናይ መወዳእታ ብቀጥታ ፈነወ ዝመሓላለፈሉ ሰነ 16 እዩ ብዓይነቱ ፍልይ ዝበለ ፕሮግራም ክልልና እዩ ሰነ 16 ናይ መወዳእታቶም 5-3 ንፈልየሎም ምድላው ክልልና እዩ እስካብ ሰነ 16 ዝበፅሕ ድማ ንትድግፍዎ ቲፎዘ ንትኾንዎ ሰባት ኣብ ዩቱብ ንኣትኹም ቦት ምግባር ትኽእሉ ኢኹም ተወዳድርትና ድማ ብዝተኻወኩም ረቋሕታትን መብርህን ተጠቒምኩም ንዳያኑ ልፍትን ስራሕ ከም እተቕርቡ በዓልቲ ምሉእ ተስፋ እየ ሰናይ ዕድል እውን ዳያንና እውን ሰናይ ፈተነ እቲ ውድድር እናቐረበን እናተወደአን ናብ መፈፀምታ እናቐረበን ክኸድ ከሎ ካብ ተወዳደርቲ ብላዕሊ ንዳያኑ እዩ ብጣዕሚ ፈተነ እኒኦ ኣብ ዝሓለፈ ረብዓይ ዙር ነስታውሲና ሃመይ ንምድናይ ተፀጊሞም ነይሮም ማለት እዩ ከዚ እውን ተወዳደርቲ ንዳያኑ ልፍትን ስራሕ እትሒዝኩም ከም እትቐርቡ ምንም ጥርጥር የብለ ዳያኑ ናም ሰናይ ፈተና ይገብረልኩም ተመልከትና እውን ሰናይ ፃኒሒት ክኾነልኩም ይምነ ፃኒሒትኩም ምሳና ይኹን ዝጎደለ ተሃልዩ ክምልእ እየ ይብሎ እዩ ማዕዲ ሚድያ ፃኒሒትኩም ምሳና ይኹን እዚ ውድድር ተዋሶኦ ማዕዲ እዩ ምሳና ፅንሑ ውድድር ተዋሶኦ ማዕዲ ውድድር ተዋሶኦ ማዕዲ ሓደ ብሓደ ናና ናብ ሓምሻይ ዙር በፂሕና ኣለና ስለዚ ሎም መዓልቲ ትፈለዩሉ መንገዲ ንመምርሕ ዝኣክል እዩ ኣብዚ ካብቶም ዘለዉ ተወዳደርቲ 10 ክልተ ሰገናት ኣለዋና ትሕቲ ዕድመ ንዕድሜን እውን ዝቀራረብ 8 ከዓ 4 ደቂ ኣንስትዮ 4 ደቂ ተባዕትዮ ኣለውና ማለት እዩ ስለዚ እንታይ ኢና ክንገብር መጀመርያ እቲ ብባዕልኹም ሒዝኩምዎ ዘለኹም ስራሕ ተቕርቡ ድሕሪኡ ከዓ ካብዚ ፖርሽን ተዋሂብኩም ታሪክ ተዋሂብኩም ብፅምዲ ኮይንኩም ወድን ጓልን ኮይንኩም ክትሰርሑ ኢኹም ማለት እዩ ኣብዚ ወድን ጓልን ኮይንኩም ትሰርሕዎ ዕጫ ክትወስዱ ኢኹም ምስ መፃምድኹም ኮይንኩም ንሕና ብንወኩም ታሪክ ኣብዚ መድረኽ ክትሰርሑ ኢኹም ድሕሪ እቲ ታሪክ ንሱ እቲ ባህርያት እንደገና ደጊምኩም ከዓ ገላቢጥኩም ትሰርሕዎ ማለት እዩ ንኣብነት እስኻ ጨካንኩን እስኽ ፈራሕ ኹኒ ተተባሂሉ እስኽ ጨካንኩን እስኻ ፈራሕ ኹን ይበሃል ማለት እዩ ስለዚ ኣውዲእካ ምሕላፍ ንብሎ ዓይነት መንገዲ
ተሃለይ ትንጥቀመላ ኢና እታ ናይ ሓምሻይ ዙር መለክ ኢና እዚ ኣያት ኸውን ንምፍላይ እውን ክጥዕመና ኣብ ክልትዩ ገፀ ባህሪ ፅቡቕ ዝተፃወተ ሰብ ፅቡቕ ዕድል ይረክብ ኣሎ ካብኡ እታ ናይ ባዕሉ ሒዝዋ ዝመፅእ ዘላ እውን ናይ ባዕላ ነጥ ኣለዋ እዚ ድሕሪ ምውዳርና ከዓ ሚዛናውነቱ ምእንቲ ክሕሊ ውፅኢትኩም ኣብ መጨረሻ ክነግረኩም ኢና ፅቡቕ ዕድል ንምነ ይቐኒል። እሺ ሓደ ቁፅሪ ዝሓዝኩ ሶስናና ሚክያስ እንታ ቁፅሪ ዝሓዝኩ ለና ማለት ነው ኬቢና ወይኒ ሰለስተ ቁፅሪ ዝሓዝኩ ለናና ዋዕተ ቁፅሪ መለመን ክንኩ ቤተልሔምና ናይ መሕስካ ነት ኣቤል ኣቤል ይርጋ ኣቤል እያ ውድድር ተዋሶ ማዕዲ ውድድር ተዋሶ ማዕዲ ኣይኸውንን ፍፁም ሓወይ ኣይኾንን እያ እምበር እንተዝኾን ከም ኮነ ቅድሚ ሕዚ ምኾነ ቅድሚ ሕዚ ምተመሓየሸ እዋ እምበር ኣነስ ንመዝገቦስ ክኢሎ ዮ ፀይሮ ዮ እሱ ግን ጣጣውሉ እዋ እታ ክንዲዚኣ ኮ እያሓስበኒ ፈሪዒ ይብለኒ ወደሊ ይብል እዋ ውደረኺበ ማና ሸራፊ ይብል ኣብዚ ኸድናያን መርዓን ክርስትናን ከማ ዝብል ምሩፅ ሓወይ ሕዚ እዚኣሱ ስኢካ ዘረባስ መለሳ ብሉን ዘረባ ኸደ መፀ ዝብለካ ዘለኹ ማዕረ ባቐሸ እዚ ኣውዒሎም ምሳና ኣብ በቐሸ እዚ ኣውዒሎም ኣብዚኣ እኒዋ ዘይትኾን ምስ ኮነት ምስ ረኣይዋ እዛ ጉዳይ እ ኢሎም ከይዶም ርኢኻ ዝንብረትንጋ ጎዛ ዜና መቒልናዮ እኒአና ተማቒልናዮ ሓደ ቆርብቲ ለየ ማንካ ጭልፋ ዕንቀርየ እኒዋ መሸውቃታት እምበይ ተመቒሉ ማለት ፍፁም ሓወይ ወይ ኮማ እማ ይኮነን እኮ ፍፁም እንታይ እዩ ናይ ፈጣሪ ናይ ፈጣሪ ትብል ዋ ፈጣሪ እያ ቅድሚ ሕዚ ወሊዱ ወልዓ ናይ ፈጣሪኡ ወልዓ ይፅላያን ኢልካኒ ዋ እመቱም ደቀይ መዓልቲ መዓልቲ ቆየቋ ናተቆያቋና ዶ እዚ ሰብ ከነሰክፍ ኢደ ተሰኪፍኒ ብነብሰይ እምበ ተሰኪፈ ሽ ኢለ ምሕረት ሕደግሱ ሕሩጩ መዓሪተየ ሕሩጩ ሰፊርና ክንመቕሎና ድሓር ድሓርታይ ኮይኑ ከዓ ከይዱ ማንታ ወሊዱ መፅዩ ዋ ውድረኸይበብውነት ዋይ እሱ በቃ ሽመይ መፀውዒ ገይርዎ ብለካ ኣለኹ በ እቲ ሽመይ ፀውዕና ይፈልጥ ደንቆሮ ይብለኒ ሃሳስ ይብለኒ ዋ እንታይ መፅኒ ለዝሃስስ ከማና ደንቆሮ በዕል ምበ ሕዚማ ሓደገና ንስኻ ከዓ ንሰኺሩውና መፀያ ኣረግቲ ሰብኣዩ ዝ8 ትሽዓተ ሰዓት ቤተክርስያነይ ደ ክኸድ ንኣውደ በሪ ኮፍ ኢለ ሓለዋ ዋ ርኢኻ ሰኺሩ መፅኡ ነው ተበለኒስ ሰብስታዩ ትስእዶ ፍፁም ዋ ቀደምስ ሕራይ ርኢኻ መንእሰይ ነርና ሓደ ሓደ ዝቐርያኒዋ ሞ
ክመቓቐለኒ ምትሓወ ብደስ ዘረባታት ዘይተብዝሕ ዘሎ ኣለኹ ዘረባ እዚአን ከነግብል ምሕራት ንዕቲ ሕሩጭ ክተግል እያ ንክትመቐል እያ ንክመዓሪተ እየ ንዕወተተይ እዚኣ እኒሃ ናይ ሽዱሽተ ንጉተታና እዚኣ ሕደት ንዕበል ብደፈ ምርፀ እየ ብደፈ ከይደቀረባዓት ንዕ ንዓሪተ እዚኣና እዚኣ ክነግዳ ዋ ሰብዚ ሓዳር ይገብር ናተይ ናይ ህወን ታይ ትኳ ትድደ
ብጣዕሚ ደስ ዝብል ስራሕ ከቅሪብክልና እቶም ኣፍቶም ማሕበራዊ ሂወት ዘለዉ ሲ ካበይ ከም ዝተምፅ እዮም ኣነ ብጣዕሚ እዩ ዝገርመኒ ብጣዕሚ ማለት እዩ ብጣዕሚ ዓብዪ ታለንቲ እኒአ ዓብዪ ብዙሕ ሰብ ዘይርኦ ኣንግሊ ክትርኢ ብዝሓለፈ እውን ዝነበሩ ቅድሚኡ ዝነበሩ እውን ብጣዕሚ ደስ ዝናበሉኒ እዮም ኣነ መፀ ብጣዕሚ ደስ ዝብል ካብ ምዃን ዝተላዓለ ኢናና ስሓቕና ናበኸና ነርና ኣፍታ ምስቶ ሃይላይ ክተዋግዕ እተለኸ ግን ኣፍታ ናይ መጀመርያ ዝነበረ ሽምግልና እሳ ግን ኣነ ከም ናተይ ሓፂራትኒ ክትነውሕ ነይርዋ እዩ ካብታ ናይ መጀመርያ ዝነበረት ብሆት ዝጀመርክያ ኣብ ማእኸል ናተሰላቸና ናተሰላቸና መፅኺ ኣብ ማእኸል ተእትዮም ሰብ ከም ዘለዉ ዚ ገዛ ብዙሓት ሰባት የመቃቀሉ ከም ዘለዉ ብዙሓት ጉራውቲ ብዙሓት ቤተሰብ ከም ዘለዉ ፍቲ ገዛ ብጣዕሚ ተሳኢሉና እዩ ብጣዕሚ ደስ ብዘብል ኢና ግንዲያው መልክዖም ንባዕሉ ክንገልፆም ንኽእል ዳርጋ ኢና ክንከውን
ተጋልጻ ናትከ ማለት እዩ ንእሽተ ግን ምስተ ሃይላይ ዝነበረት ናይ ሽምግልና ጉዳይ ግን ብጣዕሚ ትመረት ኣብኡ ክስማዕ ደለ ነይረ ኣነ ከም ናተይ ትምሺ ምእታው ትገለ ናመልክ የርኪ ብዙሕ ይኽፈቲን ክንተሓዳርሱ ንክፀንዕ ከምቲ ኣብቲ ሽምግልና ዝረአናዮ ማለት እዩ ተረዲእኪ ምስኡ ዝነበረ ጥራይ ሓፂራት ንኸም ናተይ እምበር ብጣዕሚ ፅቡቕ ስራሕ ክቕሪብኪ እቲ ድልውነት ብጣዕሚ ዝመሎ እዩ ኣከዳድናኺ ኣካይዳ ክንባዕሉ ምምፃእ ንባዕሉ ብጣዕሚ ፅቡቕ እዩ ነይሩ ኣብዚ ስራሕ እዚ ወይኒ ኣያግነኽዋን ታ ማና ኣያግነ እያ ብስሩ ወይኒ ድያ እዚኣ ተይለስ ወይኒ ምዃነ እውን ክሳብ ርስዑስ ማና ኮይና ኣያግነ እያ ብቃለ ተዋስኦ ብምንቅስቓስ ብእርጋእትኺ ካብ ኩሉ ኣብ መሓሽኺ እያ ዝመፅእኽታዮ 3-4 ዓይነት ታሪካት ሒዝ ክትመፅእ ነይርኺ ጥምር ኣቢልኸ ሓንቲ ነገር ሒዝ ክመፅእ ከለኺ ስለዚ ኣነ ወይኒ ብምሉእ ጠፊኣስ ማና ትበሃል ሰበይቲ ኣብዚ መፅአን ኣለዋ እዚ ለኣይ ብጣዕሚ ዝገርም እዩ ሓደሓደ ግዜ ክንዳኒተ ኣለናስ ወይኒ ኢልና ንዳኒና ከዚ ግን ማና ኢልና ወይኒ የለናን ቶታሊ ማለት እዩ ለኣይ እዚዩ ብጣዕሚ ደስ በሃሊ ስራሕ እዩ ዝምጥን እዩ እዚ መድረኽ እውን ዝምጥን እዩ ኤቭሪቲንግ ካብታ መጀመርያ ኣነ ዝብሎ ነገር የለን ኩሉ ነገር ተሰሪሑ እዩ ኣብ ፅቡቕ ነገር ይመዕብል ዶ ነይሩ የስ እቲ ዝረአየና ፅቡቕ ነገር ሃምዚ ተትገብርዮ ሃምቲ ተትገብርዮ ዝብለና ፅቡቕ ፈጠራ ናይ ፅቡቕ ፈጠራ ስራሕ ንዝሓሸ ፈጠራ የለዓዕሉ እዩ ካብቲ ዝፈጠርክዮ ነገር ናይ ምፍጣር ዕድል ሂብክና ኢኸ ሃምዚ ምኾነ ዶ ከምዚ ምኾነ ዶ ግን ኣነ ሓንቲ ደቂቃ እውን ዝሰራሕካ ይመሰለኒ ሰዓት ኣቕሚጥና ነርና 5 ደቂቃ ኣረሲዕ ክና ኢኸ ኣው ከዚ ኣብኡ ናይ ሰዓት እውን ተሓለፈ እቲ ነጥቢ ክጎለልና ዝግብኦ ኣብ ዳያኑ እምበር ኣባኻ ይኮነን ምክንያቱ ሓነን ኢልናስ ሰዓትና ዝሰደድናዮ በዓልና ኢና ነጥቢ ክቕነሰና ዝግባእ
ልዳያ ነንበር ለአኻ ይኾነን ትሰዓት ማነጃ ይገበርና ይዮን ማለት ስለዚህ ጽቡቅ እዩ ይቀንልና ውፅኢት ደሓረ ውድድር ተዋሶ ማዕዲ ውድድር ተዋሶ ማዕዲ እና ሀበለ ወይ ዘረተይ አሰይ አይ ኮፍማ አይ ታርታል ዋ ዋ ዋ ተሳዓው ኮፍቴ ለማ ነገር ደፍጠር ሆይኗ አሰይ ዋይ አራኒ አኻ ጻሃይ ታይዳሎ ማንተ ዘምሳሐ ግድ ረሂብካ ጠላ ማለት ላምሳሐማ ሳናዶ ሆይ ላምሳሐኩ ማት የን አድሙሉ ኮይ ላምሳሐ ግን አኔ የመስሒ ታምስሕ ስለልፍናብ ገዛይ ማለት ዋይ መስሒኻ ኸመፂ ኻይለ ኣነ ዝረስቁ ኢለኒ ኢኹም ሳሕ የለን ገዛ መስሒኻ ኸ ኣብ ገዛ ካብ ገዛ ወፃኢ ንድሕር ኮይኑ ወርሒ ሙሉእ ትጥቕመፅ ኣብ ደጋ የምስ ወይ ለኣኸ ሒዘክ ኸይዳ ኣፍቶ ሰዓት ንመስሖ ቦታ መስሒቲ ኮይነ በይ ንኣኸ ገዲፈ እምበረ ወፂኻ ወርሒ ናይ ምቕማጥዒ ሓሳብ ኣለካ ከም ወፅኻ ስምኸድካ ኣጋጣሚ ኮይኑ ኣጋጣሚ ኮይኑ ድሕር ኣብ ደገ ስቁኢልና ኣጋጣሚ ለኹም ክለክ ኣለኹ ኣጋጣሚ ለኹም ክል ኣለኹ አጋጣሚ ሲ ይኹን ድሓን ዶ ታይ ሞ ይኹን ድሓን ለማ ዓንቲ ግን ሃበ ኢኺ ብስሩ ልስልስ ይክኒ ልስልስተይ ልስልስተይ ምሳሕ የለኒ ልስልስቲ ማለት ታይ ዓባይ ኮን ክንቆልዓ ኸ ሄዚ ሁኔታ ሓስብ ንዱንዮ ኣይቲ ሓስብ ንዶን ቆረ ክዱ ልስልስተይ ምችውተይ ላዓየ ፍራሸይ ለጣሚላ ታደቅሰኒ ማለት እዩ ዋላ ክፍርና ኣለኹስ ለጣሚላ ታደቅሰኒ ልስልስተይ እየሉ ኣለኹ ምሳሕ ቲምሳሕ ኹ መፅ ለተስላሰ ምሳሕ ኢላትኒ ኣበያ ሰይት ገረ ክዳን ባዕላ ምሳሕ ኢላትኒ ኣበያ ምለይ ምለይ ምፅራሪ ናሌት ለተስላሰ ያ ሰይት ገረ ክዳኒ የመስሒ ኢለ ሓደ ጉላዕላ ኣብዚ ኣበዛ ንፅራ መንደቕናኛ ምሳሕ ኢላትኒ የመስሒ ንሱካ በቃ ወይ በዓል ሓደ ኮይኑ ራስን ኩለን መዘለን ሰብ ማሕበሪ ኩለን ፀውዕካየን እዎሞ ምስሕዳን እየን ዘክደለ እየ ሞ የመስሒለየ የመፅአ ኣበይ ትፈልጠን ስታ ክትገብር ብልካ እንደገና ደጊምካ ቶ ውድድር ተዋሶ ማዕዲ ዋይ ባይ መፅኦም ግዲ የመፃፉ ታዲያ ኮይኖም ዳሕና ዶ ስኽን ሃለኹ ዶ ድሓን እኒኦ እንታይ ገይረ ስኽን ሃለኽ ስታይ ድሓን እኒኦ እቲ ስኽን ሃለኽ ስታይ ድሓን እኒኦ ቀሲልክ ኢ ክትወፂኢ ድሕረይ ደይለክንዎ እንታይ ምኮንኩም ቀሲልክ ኢ ክትወፂኢ ዋላ ቤተክርስትያን ይኹን ቀሲልክ ክትወፂኢ ደይለክ ኣነ ወፂእ ዳና ሃለ ኣንጎሎት ዓፀፍኩ ዳለተስላሰ ኮይኑ እናሸንኩን ሃለኹ ግን ወፂ ርኢድ ወፂ ክርእ ውፅኢት ርአ ሓስክበ ወፂ ክርእክ ኣቲ ጓለይ ድሓር መፅኸሲ ቆንን ንኽኢል እያ ነረሲ ናብኣ ትህልዶ ገዛ ኢለ ኣቲ ወራትራ ፀይ ና ምቕና ይኹን ክላጉዕ ኣለኹ ና ምቕና ይኹን ክላጉዕ ኣለኹ ሞይቲ ውፅእ ካብ ገዛ ድእኒ ጎይታና ስቑዶ ክንብል ኣብ ገዛ ንኸፍ ክንብል እንታይ ዳ እሞ ዋ ቆንን ንኽኢል እያ ሲ ሰብ ይህልዋ ዶ ይህልዋን ኢለ ኣነ ወፅኢ ካሊእ ይብሉ ወይ ባይ እንታይ ዶ ኮይኖ ኣምን ጫማ ኸጌርክን ይኸ ዋ ጫማ ሰብ ዚኣኒያ ጫማ እኳ ይኮነኒ ኣታሪፈ ቁር ፉቕ እዩ እኒኦ ታይ ማለት እዩ ኣብ ህንዲ ግዛዕ ዝኾን ህንዲ ግዛዕ ትኾን ሰበይቲ ሳ ህንዲ ግዛዕ ዝኾን ጫማ ትስቀል ኣነ ሲሚንቶ ለማ ፅሞ ሸተተት ናበለኒስ ንእሽተይ ድኾን ብልብል ኣስብርና ሞ ዋ ኣስብርና ምዘይታድና ድሓን ሞ እንዶ ኾነ ኣይክኾንድሕሪድሕሪትርኢዓይን ዓይነ ስራእዩኒድ በለና ወይ ዓይነ ዓይነ ስጥምት ርእካ ኩሉ ጠምትኒ ይርእካ ኣሉኻነስ ስሙላይ ግን ዓይነ ዓይነ ካብ ደ ትጥምትኒ ዓሰርተ ዓመት ገርክለኽ ፊልሞን ካብ ልውለድ ላውዚ ብስ ዓይነ ሃምዳር ትጠሚት ክነ ይትፈልጥ ዓዩኹም ልቢ ግበሩ ካብ ንመርዖ ሸውዓተ ዓመት እያዋይዋልቢጎሪላትንመጨረሹዓሰርተ ዓመት እያ ልቢ ጎሪላትን መጨረሹ ዋ እንታይ ዳ ሸውዓተ ዓመት ንኣና ኢደ ኣትስቆዓመት ዋ ሱቕ በቂ ሕራይ ሱቕ ኢለ ታኻውን ብሱቕ ትብል ዋጣ ዎ ዋጣ ሱቕ ዶ ይበሃለማ ሱቕ ይትብል እዋወ ትበል ይወው ይኮነ ክዛረብ ባ ሱቕ ወደ እውን ሕ ሱቕ ወይ ትበል ክዛረብኩ ውን ዋ እንታይ ዶ ኮይኑ ቤይትስ
قام خوين راخي مهر راسك قال لي فيه له مخنيخو قام خوين يا قلبت إليك راخي هم سؤالي قلبت إليك يا همزي عائيلي كاو قل تولي نرك حتى ففتا فهمزي تحت رافلتك إلى هر راس همزي لك تحقين تحي معنا تجي تحي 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 بور لعي تحي معنا تجي مع سوزي ليتي واي ليتي سي تعاخون تمالي بسورة إلا إلا تناو عيلاتو هاي تعاخون ندعي سخونة أبوة واي تعاخ مالك إلو خاي إيس مالك إلو تمالي قل تمالي هبل مزيح مزيح عبي مزيح مزيح تمالس مزيح مزيح عبي مون عبي مزيح تمالي تمالي مزيح مزيح هتقر خيرك هتقر مزيح مزيح أنا كنت أعمل أجر دقل هلو قيرا ستتححيح معنا تمالي سمعي أزان كنا وزوتر فيه سمعي تمالي مزيح مزيح هتقر خيرك هتقر مزيح تمالي بزا قزاي وعيلة أكل كنا بزي أكل كبك أكل كبك تامي مثلان هاي عزيع قزاي وعيلة أنا تريد زرع خيوم تليو ويدا مصح قربي صح سلح الرأي هي تقرر صحي أنا مصح قربي واي نارا واه انا سبا جد ورا طلع من جد يا سوجي واه فيلمان معاك انت معاك فيلمان نعم سوالتي انا ودي سوالتي انا معاك انت الصايد مزت لنا يا راها انا دي اليوم بقى كذا صايد يعني سوالتي انا كنا يا وي تو مش كان انا كوره تو تعمل هبل سكر همزي انا خمسه تجري هنا ايش يا اكل ውድድር ተዋሶ ማዕድ ውድድር ተዋሶ ማዕድ ዋ ዋ ዋ ሰሚያት ነው ዋ ሽንት ሽንት ወይ ወይ ሃ ታይ አቦታ አፖስታ አፖስታ ወይ ያስፖርት ቆየር ፍለህ أبدا سمعينا عمنا قتليو ويو قتلنا كاسعة قتلنا جمر لخ جمر لخ أبدا تايا خلاص زلت من هذا تايا لا تزال ها فلنا تيجي ولا قيمي شو بتمدد الله؟ شو بتيو؟
እንደዋይት አይደልግበት ፓስታ አይደልግበት ዋይ ስለዓለም ለሐለፈ አነ ኮ መጀመርታ እዚ ፓስታ ካውቴ ልሓስስ ገ ብሓርዚ ማይ ገይረ ኮይሱ ክተደል ካርዳ ቋሪፃ ማለት እዩ ነገሩ ሰዓለምና ታየና ስራሕ ክኾን የ ኣታናራ ገሮ ዩ ከዚ ቦስ ከጥፋን ኮይኑ ስርሞ እንታናምጣ ቦስ ከመይ ሽኻ ከመይ ሓደኻ ወተይ ቦስ ሰርሕ ለኹ ኮያ እንትን እዋ ዶንገ እዮም እስካዓሊ ሰርሖ ድማ ተጫወት ንምፅሕ ከየብሎ ብለያ ሰርሖ እዩ ዶ የ ለኣለሹ ኮይ ነይሮ ወደይ ቦስ ፅናሕ ያለሻ ኮይሹ ወደይ ቦስ ዓሙና ጨናዳን ኮይ ጠፊኒ ወይወይ ታትጎሮ እያ ዝቦስ ኣምሰዶ ካልዕሉ ጎሮ ኣነ ዘይተምሃርካ ግ ቦስ ግዳ ቦስ እንትን ኮ ኣይደል ፃዕተባሕ ዘክረይካ ት ወይ ኣይተምሃርኸይ ፃዕለባሕ ዘፍና ንዝድስ ንዓት ት ፓስታ ፓስታ ከይብል ዚ ፓስታ ዝኽት እሞ ሰርሖ ኣለኹዋ እሞ እንትን ኮ ኣይደል ዓሙናዎ ልተወቃ ጠቂሾ ኣይ እንትን ኮ እዩ ኣብ ቻይና ቹያ ቹምሽያ ኣብ ትበሃል ከተማ ሲ ሚስተር ቹንቻንቹ ሃብ መምህራነቲ ኮይኑ ገሹ ገብሩ ያ ናብ ስፓስታ ሓደ ብርጭቆ ድሓር ኢለካ ድሓር ኢለካ እዛ ንግዜ ኣብጣዓመት ብሱር ካልይ ማዓትና ገዛ ዞ ላዛ ገዛ ምስ የ ብሱ ልምንታይ ይብል ፅቡቅ ልምንታይ ይብል ፅቡቅ ሃመይ ማለት ፅቡቅ ፍረውሒ ይብሉ ያ ዝምግቢ ፍረውሒ ንድዚ ከዚ ብዙሕ ተቐሊደ ኣይሰቀ ውፃእ እዛ ምግሳ ብድንሽ እንድያ ስራሕ ኣብሮም ነሮ ብካልያ ድማ ማለት ብስሓት እውን ከጋጥም ይኽእል እዩ ማለት ከም ክንመኻኸሩ ክንፅግኖ ዘለና ጉዳይ እዩ ከጋጥም ይኽእል እዩ ከምዚ ግን ስሑ ከም ሓንቲ ከየምት ንሕና ከዓ ልክዕ ከማኺ ከም ሓደ ከየምቲ ኮይና ክንህቦ ክድገም ዘይብሉ ስሕተት ስለ ዝኾነ እቶም ናይ ኣሹ ነበሮ ቃላታት ኣይሓልፉለይ እውን ዝብሎም ዝነበረ ማለት እዚኣቶም እዮም ብሳሕቲ ብፅቡቅ ጎኑ ርኢኽዮ ዶ ክኾን ይኽእል ወይስ ካሊእ ንኣብነት ሕዚ እዛ ስራሕ እዚኣ ካብቲ ናይ ግርዛት ዘምፀ ይመርፃ ከም ምምራፅ መን ኮይኑ ኸ ይመርፃ ህፃን ቆልዓ ኮይኑ ይመርፃ ኪድስ ቲያትር ናይ ቆልዑ ቲያትር ኢለስ ክሓስባ ኣለ ይሕሸኒ ይብል ምስቲኣ ክነፃፅር ከለኹ ማለት እዩ እዚ ክብለክ ከለኹ ኣብ ውድድር ዓይኒ ኮይነ ርእዮ ከይረኣኹ እሳ እየ ክመርፅ ናብቲ ውድድር እዩ ዝሞ ሓምሻይ ዙር እዩ ሓምሻይ ዙር እዩ ኢና ክንመፅእ ከለና ግን እታ ዝሰራሕ ክያ ስራሕ ዛብዝሓለፈ ናይ ገዛ ሰራሕተኛ ኮን ክሰራሕ ክያ ዶ ይትበልፅ
ካቢናዊ ዜራ ለዛ ከጋጥሚ ፈልዚ የጠቅልል ብዝበለ ውፅኢት ንድሓር ይቀንና ሶስ ውድድር ተዋሶ ማዕዲ ውድድር ተዋሶ ማዕዲ ግለጡ ከንበና ገልጣ ፈሪሳ ደንከም ኃይልና ክንሰት ላምድሪ ወሪናስ ደመላን ክትላል ሲፋር ፍርዓት ካይ ትገብር ሲፋር ፍርዓት ካይ ትገብር አርደን ሲፈር ሀምጻይ ወልተ ዝገና ኸይ ዝገና ኸይ ወን ሰቲ ኸይ ሃይላለ ሲፈር ቀድመይ ደምስታይ ካብ ጀመርካ ከፈለት ወንበር ሲፈር እንታ ስልጣን እንናል ቀድመይ ደምስታይ ጀሚርካ ምጽእት ዓለም ኢሉ ማን መሲልኒ ደም ደቀይ ምስ ደቀይ ክቅይር ወሪደ ናብ ስዋ ግርሲ ናይ ሓጢኣት ዝሰርሐ ኣብ ጸሎት ኣግኘ እዮም ካብ ልበይ ዝፈርሐ
كلو تنسيو نعينه كلو تنسيو نعينه انتم لا ما انا نون كنزا دو انا وين لو كنزا زرع غزر يا خات تنسي غازي على وكنزي خات عدو لامو كن انت يمه لا تنسي او كنت تعتقو ولا هاتيات ما سرحو انا عمل اي قدف الصعب ولا اي قدف تعيور كالي سيفار تف بولا تف قل سجع من سيفار سجع من كن بلع جمين فاكن ستي على ما يفرزوا على ما يفرزوا قتلوا لي دكي نبرو ابنا يا تاتروا تاي غريو ارن تاي بدل البل لحم بني سرحوا زي سرح سرحين ديو هيوني حلفي حليفو هم دكي نبرو منفسو غيرون سيوا سيوا تبطر يعت دكي أرسيعو سيوا عزمي عزمي إنك عبدالفا تدامو إنك عبدالفا every مدلاوخه بتعمل لدناعي تنزل لي اخا نغرات مستحس خا يزمص اخا غص بحري زخيد بمولو تي للخايو خناتاتهم بدن بي سنس منت كنغبرو تي تفاطيرو للو اتموسفير تعصم دي خات عنچي تي تلا اكدادنا خا كله نغر خا بتعمي مدنغصي لا تصبخون انا خمزه عينت كخول ماد افت كاركترايزيشن خاون تمنفس ديو زوكل تناي منفس وكلنا خا طعمي زغرمي ناي دم ناي مستاي دليتو طعمي زلعالي عصمي طرح دينا لا بلعنا كنبر زبليتو غصه بحري او افتي اكسترنال زبحالو نغرات منم زبور ايتويبل طعمي ماربلس طعم زغرمي صريح خاي لا وشت كنات تلنا ذو كله تغيرو كن تاينا نم حلال فو ملختي تبالتلو تتچاوتلو خا كاركترايزيشن كحلف ذخل ملختي بغبو كحلف كن اي خالن تتقمو زنبر خا اكسنت يقرار صومي نيرو خيرو خيدو زي سب زي منفس زي تايو لبللو تاينا يس تسئنو اوشتي زي تزرع خو صقميو بچبطو ونترينا يو ديفاين اي غبرل لاي منالبات دم بسله لاي سمع خو ديو
تي اكشنخا وحيطو نتملختو وحيطو ولا يمسلني زبال انا اخو نغير يلن اب ايموشن اب زي سمعيت افتر رياكشن للو بتعم حارفيو توامبر كمنفس ختلو واش تقام قالو انتن صبوي تنا عصم قناون لوانا يمصمو كبز ادراش لي خونس ابز خونه ريسا منامن ابزلو بوتا كساب زلنا زمسل لا واشيد خنا يخات سيقنام سيخا يولا زي مات خيد خيدو كن نايز كله غبات امنتاي ملخت لممحلافيو از منفس تا ازبلنا لالو كن ويتي خونتات خاديو مسيطنتي ناي دغاوي غصتاخا مسيطنا ديو ملخته سحيتايو ارنو بو درجه انا لحسخو ملخت كن از بهال ملخت يلل تي ترفا كن بطعمي كرنو ايدليه صبو صراحه ينيرو ውድድር ተዋሶ ማዲ ውድድር ተዋሶ ማዲ ስተሃው ተጣጣቁ ከመጣ ሰንበሳ ወንጭኸይ ውድድር ተዋሶ ማዲ